ሰላም ከመይ ትኾኑ ክቡራንን ክቡራትን ተኸታተልትና፣ ንሕጂ እውን ከም መቐፀልታ ናይቲ ኣብ ጉዳይ ምስጋር ተፃወት ነቕርበልኩም ዘለና መደባት ንጥፈታት ማን ዩናይትድ ብስፍሓት ክንድህስስ ኢና። ከም ኩሉ ዋን ክሳብ ፍፃመ ምሳና ክትፀንሑ ብክብርና ይድም። ኤማድ ሓንዶ መስገኖ ሰላም እዩ ከመይ ምላኽ መስገን ሰላም እዩ ፅቡቅ። ፖል ፖግባ፣ ሁዋን ማታ፣ ኢዲሰን ካቫኒ፣ ኒማንጅ ማቲችን፣ ጀስ ሊንጋርድን ዝርከብዎም ክሳብ 11 ተፃወቲ ካብዛ ክለብ ምውፅኦም ዳርጋ ርጉፅ ኮይኑ ኣሎ ብመሰረት ሓበሬታ ማንቸስተር ኢቪኒን። ኣብዚ ግዜ ንዘሎ ፅሉል ዕዳጋ ተፃወቲ ክንዲዚኦም ዝኣኽሉ ተፃወቲ ምትካእ ብዝነበረ ውሽጣዊ ዘይምርጋእን ንሓድሽ ኣሰልጣኒ ኤሪክ ተንሃግ ክሳብ ክንደይ ክኸብዶ እዩ? ኣከፋፋሊ ፍረንክ ዲዮንግ ካብ ባርሴሎና ከምኡውን ተፃወቲ ኣያክስ ኣንቶንን ጁሪን ቲምበርን ናብዛ ክለብ ከም ዝፅምበሩ ሕሜታታት ኣሎ ሞ ንመሳርዕ ማን ዩናይትድ ናይ ምጉልባት ዓቕሞም ክሳብ ክንደይ እዩ? ተወሳኺ ኣብ ራዳር ማን ዩናይትድ ኣትዮም ዘለዉ ተፃወቲ መነመን ይኮኑ ብመሰረት ዘሎ ፅንፅንታ? ናይ ማንቸስተር ከምቲ ፕሪምየር ሊግ እናኸደ እንከሎ ብተደጋጋሚ ንገልፆ ዝነበርና እዩ። ንሱ ከዓ እንታይ እዩ መጀመርያ ክዕረ ዘለዎ ነገር ሓደ ከምቲ ዳርጋ ኩሎም ተንተንቲ ዝሰማምዕሉ ኢጎ ማንያክስ ተፃወቲ እዮም ዘለዋ ብኣንነት ዝጠስጠሱ ነዚ ክኣሊ ዝኽእል ከሪር ኣሰልጣኒ እዩ ከድልያ ፀኒሑ ከሪር ኣሰልጣኒ ሶልሻር ከምዚ ምስኪን ኣቦ ክትገልፆ ትኽእል ማለትሲ ደይ ተሃራርም ደይ ጋናሕ ልኡም ወላዲ ካትወስዶ ሓደ ካብቲ ንተፃወታ ዘበሽቀጦም እሱ ነይሩ ክኸውን ይኽእል እዩ። ብድሕሪ እውን ጀርመናዊ ዓላሚ ራልፍ ራንግኒክ መፅኡ። ራንግኒክ ከዓ ካብቲ ናይ ምስልጣን ደይ ቱደይ ምስልጣን ማለት እዩ ኣብቲ ከም ኣማኻር ናይ ኩዕሶ እግሪ ኮይኑ እዩ ክሰርሕ ፀኒሑ። ኣብ ባይታ ወሪድካ ካብ ምስልጣን ቁርብ ግዲ ርሒቁ ፀኒሑ ከዓ እቲ ሲስተሙ ከምቲ ዝድለን ዩናይትድ ክተሳ ኣይከኣለን ማለት እዩ። ሕጂ ኣብዛ ዝሓለፈት ዓመተ ውድድር ንኩሉ እቲ ብቓዕት ናይ ተፃወት ናይ ማንቸስተር ኣናላይዝ እንድሕር ዳኣ ጌርካዮ ውርድ ኢልካ ብዘይካ ናይ ድሃያ ብሉፅ ብቕዓት ዝበለፀ ማለት እዩ። ናይ ሮናልዶ ከዓ ንዝረኸበን ዕድላት ናብ ሸቶታት ብናይ ምቕያር ዓቕሙ 24 ጉላት ንምዝጋቡ ኣብ ፕሪምየር ሊግ ከዓ ሳልሳይ ብሉፅ ኣመዝጋቢ ዝኾኖ ናይዚኦም ክልተ ተፃወቲ ከም ፍሉይ ኣውፂኻ ናይ ካልኦት እንታይ ክትጠቅስ ትኽእል? እንታይ ከተልዕል ትኽእል? እንተይልካ እዚ ትብሎ ዝህሉ ይመስለኒን ማለት እዩ። ሕጂ እታ ፒኤፍኤ ሽልማት ዝተሰርሐት ናይ ሕልሚ ጋንታ ሮናልዶ ኣብኣ ኣትዩሎ ኣብታ ናይ ፕሪምየር ሊግ ኦኬ ሶን ኣትዩ ንሱ ኣይኣትዎን። ሕጂ እንታይ ክብለካ ደልየ ብዘይካ ክልተ ተፃወቲ ኣብ ብቕዓት ኮይኖም ሓሊፎም ኣነዛ ዓመተ ውድድር ትብሎም ካልኦ ዝተረፉ እቲ ዝረኣናዮ እዩ ማለት እዩ። ንከምዚ ዓይነት ዝወደቀ ብቕዓት ኮንፊደንሶም ባይታ ዝሃረመ ናይ ምግባር ድሌት ዘይብሎም ዝተኣከብዋ ጋንታ ንኸተተስኣ ቀሊል ኣይኮነን። ብዓብኡ ከዓ ከምዚ ክትገልፆ ፅናሕካ ተፃወትካ ይወፅ ኣለዎ። ሕጂ ኤሪክ ተንሃግ ሕጂ እንታይ ኢና ንሓስብ ዘለና ንሕና መሲልካ ምፅ ኢሉ ኩሉ እቲ ደጋፊ ዩናይትድ ክሓስቦ ዝኽእል ኣነ ዝርዳኣኒ እንታይ እዩ ተወዳዳሪት ጋንታ ክሃንፅ ኣብ ቀዳማይ ዓመቱ ይክደሊ ኩሉ ስኳድ ይክሰርሕ ዘለዎ ተወዳዳሪት ጋንታ ክሰርሕ እንትኮይኑ ማለት እዩ። ስኳድ ክንብልን ከለናስ ሊቨርፑልን ሲትን ዘለውዎን ተፃወቲ ምርኢ እዮም። በቶም ቀዳሞት 11 ተሰለፍቲ ኮንካ እንተሓስብ ኣብዘን ክልተ ጋንታት እቶም ተቐየርቲ እውን ማዕረቶም ተሰለፍቲ እዮም። ናይ ጓርዲዮላ ሲስተም ከምቲ ክንሪኦ ዝፀናሕና ንገለ ኣዋርሕ ተሰላፊ ዝፀንሐ ንዝመፅእ ክልተ ኣዋርሕ ከም ተቐያሪ ኮይኑ ትሪኦ፣ እቲ ዕሪፉ ዝፀንሐ ከም ተሰላፊ ትሪኦ። ሕጂ ስኳድ ስለ ዘለዎ ደገላብጥ ጋንታ ስለ ዘላቶ እዩ ከምኡ ትገብር ነይሩ ጓርዲዮላ ዋላ እውን የርገን ክሎፕ ክትሪኦም ከለካ ማለት እዩ። ኣብ ድሕሪት ሲ ኣብ ፕሪምየር ሊግ ንጆኤል ማቲፕ፣ ኣብ ሻምፒዮንስ ሊግ ንኮናተ እንዳፃወተ ከይድ ነይሩ ኣብ ጎኒ ቫንዳይክ። ከምዚ ዓይነት ፀጋ ኣለዋ ሊቨርፑል። ዩናይትድ ከዓ ሓደ ጥዑይ ተኸላኸላይ ሲ ኢና ወዲኣቶ ነቲ ዓመተ ውድድር ትንሃግ ነዞም ዝወፁ ዘለዉ ተፃወቲ ተኪኡ ናትናቶም ቦታ ዓቢሱስ ጋንታ ምልእቲ ክሕይል ክእል ዶ ቀዳማይ ክራማት እንድሕር ዳ ኢልካስ ክንደይ ተፃወቲ ክዕድግ ሞ ክንደይ ተፃወቲ ክዕድግ ኣለዎ ከምኡ እንድሕር ዳ ኢልካስ ዳርጋ ጋንታ ምልእቲ ይቕየር ዘለዎ። ሕጂ ግን ናይ ኤሪክ ተንሃግ እቲ ዝዓበየ ስራሕ ከምኡ ክገብር ስለ ዘይክእል ዝዓበየ ስሩሕ እንታይ እዩ ነቲ ወሪቁ ዘሎ ሞራል ናይ ተፃወቲ ምብርባር እዩ። ኣብዛ ጋንታ ኣገደስቲ ምዃኖም ምፍላጦም ብቕዓቶም ንክረኽቡ ባይታ ምንፃፍ ነዚ ንምግባር ከዓ ነቲ መቐየር ክዳን እዩ ክቆፃፀሮ ወይ ክመልኮ ዘለዎ። ራሽፎርድ ብቑዕ ተፃወታ እዩ ኣብ ንኡስ ዕድሚኡ ርኢናዮና ሎም ዓመት ርእሱ ድኒኑ ዝሓለፈሉ ምክንያት ፈልጦ ክኽእል ኣለዉ እዛ ኣሰልጣኒ። ሳንቾ ኣብ ዶርትሙንድ ዝነበሮ ዓብዪ ተራ 57
አሲስት ዝገበረ ሙሐምኑስ እድሚኡ ስለምንታዩ አብ ዩናይትድ ዝወደቀት ዓመተ ውድድር እሕሊፉ እዚ ካብቲ መጽናዕቲ ዝዘልዩ ብሩኖ ፈርናንደዝ ኤግዞስትድ ዲ ኮይኑ ከም ዝተቃፂሉ ዲ ምፅእ ኢሉ 2020 ወርሒ ጥሪ በቃ ጎዩ ኣሎን ዘየሎን ኣበርክቶ ሂውነታት ክለብ ስታግ ገይሩ ኣይክድን። ምክንያቱ እቲ በርናኣውት ከጋጥመካስ ባህርያዊ እዩ በይንኻ ናይ ጋንታ ሙሉእ ሓላፍነት ተሰኪምካ ክትከይድ ኣይትኽእልን ኢኻ። ምምፃእ ሮናልዶ ኸበኣሉታ ፀሊዎ ድ ኣይፀለዎን እዚ እውን ንበዕሉ መፅናዕቲ ይደሊ እዩ ሒዝዎ ዝነበረ ተራ ኩሉ ኣብ ግምት እቲኻ ማለት እዩ። ፖግባ ከይድላ እታ ጋንታ ንዕኡ እውን ክሕሾ ማለት እዩ ዊንዊን እዩ ንክልቲኦም ዓወት እዩ ምውፃእ ናይ ፖል ፖግባ። ምክንያቱ ኣሉታዊ ዜናታት ነታ ክለብ ዝፈጥረላ ዝነበረ ንነብሱ ዳርጋ ቀደም ተፋቲሖም እንከሎ ብሓዳር ዝነበሩ እዮም። ክልቲኦም ሕጂ ምውፃእ ናይ ፖግባ እውን ንባዕሉ ከም ብልጫ ትሪኦ እዩ። ማትሽ ከይድሎ ማታ ኣይነበረ ናብዚ መወዳእታ ይክቀላቀል ርኢናዮ ጄዝ ሊንጋርድ እውን ንባዕሉ ዓቕሚ ከም ዝነበሮ ኣብ ዌስትሃም ርእዩ። ግን ድሓር ከዓ ኣብ ዩናይትድ መፂኢካ ብክልቲኦም ኣሰልጠንቲ ቦታ ክወሃብ ኣይተረእን ምውፅኡናት እውን ከም ቅቡል ትወዘይካ። ሕጂ ብዛዕባቶም መፂኦም ንዩናይትድ ክዕርዩ ዝኽእሉ ተፃወቲ ብቀዳማይ ደረጃ ተጠሚቶም ዘለዎን ድሕር ዳ ኢልካ ፍሬንክ ዲዮንግ ናብ ዛጋንታ ናይ ምፅምባር ተኽእሎ ኣለዎ ተባሂሉ እዩ ዝግለፅ። ዲዮንግታ ኮይኑ ኢካ ባርሴሎና ዝወፅእ ዘሎን ድሕር ዳ ኢልካ ገሊፅ ወይ ምስ ሃገራዊት ጋንቱ ተጠርኒፉ ብዘለዎ እቲ ቀዳማይ ካብ ተኸላኸልቲ ኩዕሶ ዝቕበል ኣከፋፋሉ ክኸውን እየ ዝደሊ። እዚ ኣብ ሃገራዊት ጋንታይ ዝወሃበኒ ተራ እዩ ኢንጆይ ይገብሮ ኣብ ባርሴሎና ግን ከምኡ ዓይነት ተራ ይወሃበኒ ኢሉ ተራቲ ከዓ ንልዕሊ 10 ዓመታት ሰርጂዮ ቡሽኬት ሒዝዎ ዘሎ እዩ። እንተደኣ ነቲ ተራቲ ክትፅበ ኮይኑ ንዕኡ ክወስድ ንሕርዳ ኮይኑ ባርሴሎናስ ሰርጂዮ ቡሽኬት ሪታየር ክሳብ ዝገብረሉ ካብ ጫሙ ክሳብ ዝሰቅል ክፅበ ኣለዎ ማለት እዩ። ባርሴሎና ነዚ ሕጂ ስለዘይመረፀ ካብ ታጋንታ ክወፅእ ድላይ ኣርእ ኣሎ። ብዓብኡ እውን ባርሴሎና ስለምንታይ ክሸጦ ደልያ ወሳኒ ተፃዋታያ ክነሱ ንድሕርዳ ዝብል ሕቶ ኣልዒልና ከዓ ከይፈተወት ካብቶም ዋጋ ከውፅኡ ዝኽእሉ ተፃወታስ ክትሸይጥ ክትክእል ኣለዋ እንተ ደኣ ነዞም ሓደሽ ተፃወቲ ተምፅኦም ዘላ ኣመዝጊባ ከተፃወቶም ኮይና ንልዋንዶቭስኪ ክተምፅኦ ደልያ ኣላ። ግን ሕፅረት ናይ ባጀት ኣጋጢምዋ ነዚ ክትብውስ እንተኮይና ፍሬንክ ዲዮንግ 60 ሚሊዮን ኢሮ ኣብ ቀዳማይ እብረ ክኽፈለሉ ብድሕሪኡ ከዓ 20 ሚሊዮን ኢሮ ክምላእ እያ ተሓትት ዘላ ዩናይትድ። እዚ ንባርሴሎና ቁሩብ ትንፋስ ክፈጥረላ ይኽእል። ሕጂ ናይ ባርሴሎና ሽግር ናይ ቁጠባ ኩሉ ግዜ የደናግረካ ንዲ ማለት ክእላታት ናይ ቁጠባ ንፂኻ ክገልፅዎ ተኽኢሎም ኢካ ከማ ትመርፅ ስለምንታይ እንተይልካስ ባጀት የብላን ካሽ ኣውት ኮይና ክትሰምዕ ትፀንሕ ሞ ንፈራን ቶረስ ከዓ 55 ሚሊዮን ሂባ ክትገዝኦ ርኢናያ ብወርሒ ጥሪ። ሕጂ እንታይ እቲ መግለፂታት ናይዛ ጋንታ እንታይ ድብለካ? እንተ ደኣ ናይ ሓደ ኤሮ ዓዲጋስ ናይ 3 ኤሮ ወይ 4 ኤሮ ክሸይጥ ኣለዋ። ከምዚ ዓይነት ውድቀት ናይ ቁጠባ እዩ ኣጋጢምዋ ዘሎ። ሕጂ እንተ ደኣ ናይ 60 ሚሊዮን 80 ሚሊዮን ማለት እንዲ ኦሊኖልቲ ዋግኡ ናይ ፍሬንክ ዲዮንግ ናይ 80 ሚሊዮን እንተደኣ ሸይጣሲ ንክትዕድግ ትንፋስ ክትረክብ ክኽእላይ ማለት እዩ። ፍራንኬሴ ካብ ኤስ ሚላን፣ ክርስቲያንሰን ካብ ቸልሲ ከምኡ እውን ሮበርት ሎዋንዶቭስኪ ከዓ ካብ ባየር ሙኒክ ክትዕድጎም ወዲኣቶም ዘላይ ናይ ኬይሰን ክርስቲያንሰንን ውልቃዊ ስምምዓት ወዲኣ እያ። ግን ከተመዝግቦም እውን ኣይከኣለትን ስለምንታይ እቲ ቁጠባ ስለዘይፈቅደላ ዘሎ ክሸይጥ ክትክእል ኣለዋ። እዛ ስዋያ ሕጂ ንዲዮንግ ከምዚ ንከምኡ ዓይነት መስርሕ ትጥቀመሉ ዘላ እዚ ከምዚ ሉዝሉዝ ሲትዌሽን ኢልካ እውን ክትገልፆ ትኽእል ኢካ እናተዘላለካስ ምክስሳር ማለት እዩ። ንሱ ንባርሴሎና ደልያ ነይሩ ግን እናደልያ ንከሎ በቲ ትህቦ ዘላ ተራ ስለዘይተሓጎሰ ይወፅእ ኣሎ። ባርሴሎና እውን ትደልዮ ነራ ግን ከዓ ባጀት ዘውፅእ ተፃዋታይ ክትሸይጥ ስለዘለዋ ከዓ ከይፈትወትካ ንዕኡ ክትሸጦ ስለዘለዋ ማለት እዩ። ሕጂ በዚ ክትሪኦም ከለካ ዲዮንግ እንተደኣ ናብ ዩናይትድ መፅኡ ነታ ታጋንታ ስኢናታ ዝነበረት ኣብቲ ኣብ ምክፋልሲ ክጥርንፋ ድኽእል ምስ ተኸላኸልቲ ኮኔክሽን ክፈጥር ዝኽእል ካብ ተኸላኸልቲ ኩዕሶ ተቐቢሉ ንማእኸል ንቕድሚት ክዝርግሕ ዝኽእል ተፃወታይ ፍፁም ኔርዋ ክትብላይ ትኽእል ኒኻ። ፍሬድን ማክቶሚናይን ክቃለሱልካ ይኽእሉ እዮም። ነዚ ዓይነት ተራ ምፅዋት ግን ብዙሕ ዘድምዑ ተፃወቲ ስለዘይኮኑ ሓደ ኣብ ጎኑ ጌርካ ሓደ እቲ ደርቲ ጌም ከተግብሮ ከሎ ፍሬንክ ዲዮንግ ከዓ እንተ ደኣ እቲ ኩዕሶ ምፅዋት ኣካይድዎ ሓደ ካብቲ ምትዕርራያት ክትሪኦ ትኽእል ኣብ ዘጋንታ ተባሂሉ ክጥቀስ ዝከኣል ኮይኑ ይስማዓኒ። ቲምበር እውን ተኸላኸላይ ሆላንዳዊ እውን ካብ ኣያክስ ኣምስተርዳም ክዕደግ ይኽእል እዩ ተባሂሉ ይግለፅ እዩ። ካልኦት ግን ብተደጋጋሚ ሽም ምፅዋዕ ኣሎ እቲ ዕዳጋታት ንክስቶ ተገዲሳትሉ ንክስቶ ተገዲሳትሉ ግን ኩሉ ርመር ስለዝኾነ ከምዚ ውዱእ ጌርካ ክትዛረበሉ
يسك فكاي انا كنت راي نحج انت ايو اريك تنهاك ابزن قدامت كل التسمون اتي ناي وشت ويت ناي بيت صحفتات صراح اما امام يركبالو ناي بريمير ليج وقت خا كاب عربي عسرت سنه تخفيت لوتي مسرح مسغار كلبات اوفيشالي تصاوت تخفر ما يخلين لذي قبزا سومن زي جميركا اتي عدقي مفصامات كن رئيس لين نصبه يونايتد وسخنا يتصاوتي بزحي كدلي اي كغدسايو زي كاتي نزوم دوصو دلو متكا كمزغل صلكا زلخو اتي سكواد مغفح غانتا سريحكا بوحدو قدام عامت بتو فورم ود دار مو نحسبو تي وانچا ناي بريمير ليج مالس تمتت دلاي كيكون كن مستن لعلوت اربعه غانتا تود غانتا نخسرح كسكو مو زغل حلافنت بزي ابذكر ما زكيد ارغتات ايو كوسن نونز حد غابتم درياتم زنبرو تصاوتي غنكا نونز نامن متاوي مرص ابزح جيزي اند حدا الكاس ليفربول كم زقدم اي تسحتوني خا الشامبيونز ليغا لا الشامبيونز ليغا لا تراي دي كون خا بغلطف عبيت عوتات كعوت لا زغل غانتا تاكلت يناي ني تايم تدا الكاس ليفربول ياس لذي يونايتد تي زعابي تشالنج خونا دخل ابذكر ما تزي معرتنا قدمي زلو عبيت كلبات كتعدق زي خلا اب الشامبيونز ليغ زي مهلاو بعابي اون تاغانتا ارتحتي حدش اسلطاني اريك تن هاغن تايكت كونيا استفلت نغير سلازي يله بتوم سوميا تصاوتي امينوم نت بروجكت كصمبرو كم زخبدوم يرايكاي بالديونغ اريك تن هاغ سلاز فلطو كابيزين سنتوم ابا اكس سلازعبيوم تاسلطان سلبدك يغز فلطو امينوم كمصو تصبيو نغيري سلازي تزبزح عداغا ناب هولاندن اياكسن انت خونه مالسي كم زي كغر مكازي يبلو خوين يسمعني إيريك تنهاج علام آياكسن كله خمزة وطاوسو تسانحكا بغربة از نزفولتون تتساوتي بمزحة غساقاقر كأند مروجو مقانو بتي زولو دقا واحد سنسن تاتات كتردات غيل نايك قدم علام مان يونايتد عبز قزير مان هاقراويت غانتا هولاند زمرح زولو لويس فان هالجن نديونجن كالو دقا هاقورون كتونكو قوم يسمع اللو نابد مان يونايتد كامت سنبار كامتاي سبقس خوني خيل زي كرحن تديو ويس أسرار حامان يونايتد نزوم تتساوتي كربوحهم أي كإلني خابز بالسقاءات زبقسيو لويس فان غال كم تزقل اسكايا خوتسن كلو غاب يونايتد حقو ساينبرن حان تعامد كونترات تريفاتون كلا إيتي إيكاب تعويتو بتاني مود داتا تسوتاس نتا تمتس عامد زقدسو أربعة تتساوتي زعدوغو شعامشت إيتي إيكاب مستعوتة ني إلو دوارد أركيبو دوم أربعة تتساوتي زيوم تلا تعديقوم زمتس عامد وانشا بريمير ليج المعتار كن ودادرينا دبل دبدابي مسركوبس شعوخه خبس روحو كم استبارره تنغيرو مالتي حجي كمزي لبو تسيري وتي خاب يونايتد كتريون كلها حدتي مريحنت قبل مانشستر يونايتد زنبره شعو بايدوارد زمرح بو يكون بوتم اليتا سلطنتي مورينو حويسكا كم حسوم تنقيفي ولا مورينو دغاغي ميزنوكو بروفيشنال اسراره حيكونن حد غاتي قبل مانشستر سيتي ليفربول تشيلسي زد حرازلو نتاغانتا تي مريحنتا ايزبل موغوتي العليوم مودعتو حجي ايدوارد تغير له ولاون لويس فان غال ابا مودعته مغرز زهبان تاريخه اب يونايتد لوطي تغير له تلوطي بحجينا هنريو كن تلوطي مكيادو صرايسي نبعلوس حدا تسفايو ايدو ننتين مبالينسو ايدوارد خاط صراح لايوس زعابيه نغري نتا كلب صيق خوينز نبرسب عينتيو تي مغلص يحجي تمزي تقول صوزلها ናብ ዩናይትድ ኣብዚ ሕጂ ግዜ ምፅምባር ኩሉ ግዜ ብፍላይ ንሓደ ብሉፅ ተፃወታይ ሓደጋይ ክትብሎ ትኽእል ኢኻ ስለምንታይ እንተኢልካንሲ እንተ ደኣ ኤሪክ ተንሃግ ነቲ ዘሎ ኩነታት ናይ ዛጋንታ ጠምዚዙ ክዕርያ ዘይክኢሉ ዩናይትድ ድሕሪኡ ብኸመይ ናብ መገዳ ከም ትምለስ ኣይደኖ ነባዲ ነውስ ወላ ሓደ ክፈልጦ ኣይክእልን እዩ ብግምቶ ዝኽእል ኮይኑ ይስማዓንን ስለምንታይ እንተ ደኣ ኢልና ድሕሪ ምውዳቕ ኤሪክ ተንሃግ አይና የሰልጣን ያሚኑ ጽምበራ አይና የተጻዋታይ ኸመጻ እልተናሃ ከናይ በሐቅ ዲዩ ነዚ ተፈጥሩ ዘሎ ሲቱዌሽንስ ኩሉ እንገልጾ ልጽናሐናስ ቅይር ከብሎ ይኽእል ዲዩ ፍላይ ተንቀዳሞት 3 4 አዋርህ መስር ታውያን ወይ ከምዚ ንዑኡስ አዘን አዘን ናይ ህይወት ሕቶ ኽትብለን ትኽሪኻ ከም ዴቪድ ሞይስ እንድሕር ዳአ ብቁልጡፍ ካብ ስራሕ ተባሪሩሲ ብድሕሪኡቲ ሕንፍሽፍሽ ናይ ዩናይትድ ዝውዳእ ኮይኑ ይስማዓካኒ ሶ ንኸምዚ ዓይነት እንተታትሲ ንዲዮንግ ኣብ ባርሴሎና ረጊኡ ንሓደ ዓመት እንተ ድፅበ መሓሾ ዝዓይነቱ መግለፂ እዩ ናይ ቫንሃል ክትሪዮን ከለካ ከዓ ኣብ ባርሴሎና እቲ ዝደልዮ ተራ ይተፃወተን ክኸውን ይኽእል ዲዮንግ ግን ኣብ 47 ግጥማት ናይታ ክለብ ከዓ ተሰሊፍ እዩ እቲ ኣብቲ ምስላፍ ምስቶም ቀዳሞት እዩ 4 ሸውትታት ምስ ሓሙሽተ ቀረበ ኣካይዱ
እጂ ቀደማይ ተጻዋታይና ሆነን ኩሎ ባርሴሎና አብ ሻምፒዮንስ ሊግ ቱሊያ ባርሴሎና አዶ ይሽካ ወይስ እንታይ ኮኒ መገዳና ዘይ ተፈልጠት ክለብ የትኸይድ አይነት ኮይኑ ስማዓነት መግለጽ እዩ ዝኻ ከመሰጣና ይታሃግራዊት ጋንታ ከስጎናይ ግድን ምክንያቱ አብ ደጋ ዋንጫ ዓለም ይዘሎ እንድሕር ዳ ዲዮንግ ናብ ዩናይትድ ተሰጋጊሩ ካወርሒ ሸሞንተ ክሳብቲ ናይ ዋንጫ ዓለም ድጅምር ዘሎ ጊዜያት ጥዑይ ዝኾነ ሃዋህው ተደይ ተፈጢሩሉ እንተደኣ እቲ ኣብ ማንቸስተር ዝፀንሖ ኩነታት ኩሉ ኣውዲቕ ወልክዕ ከምዚ ናይ ወዲ ሃገሩ ዶኒ ቫንደበክ እንተደኣ ዘለሓጢ ኢሉ ሲ ንሃገራዊት ጋንታ ሆላንድ ኣብ ዋንጫ ዓለም መትና እዩ ክቁረፃ ነዚ እውን ክሰግእ ከመሰልጣንስ ናይ ግድን ኮይኑ ይስማዓኒ ረሞማ ንስለ ሞያዊ ትንትናኻ ብስም ተኸታተልትና ከመስግነካ ይፈቱ የቀኒለ የኖቃን እውን ከም ኩሉ ግዜ የመስግን ኩብራ ተኸታተልትና ንሕጂ ዝተዳለወ መደብ ኣብዚ ክንፍፅም ብካልኦት ኣዛረብቲ መስራሓት ምስጋር ኣብ ዝቕፅል መደብና ክንምለሰኩም ኢና ክሳብ ሽዑ ሰሰና እዩ